ብዝተጸበናዮ ዘይኮነ፣ ንሱ ብዝተጸበዮ፣ ወይ ምሸት፣ ወይ ፍርቂ ለይቲ፣ ወይ ደርሆ ነቆ፣ ወይ ንግሆ፣ ኣብ ሓሶት ከለና፣ ካብ ሓቂ ወጺና ከለና፣ ኣብ እንታይ ገደሰኒ ከለና፣ ከይረኽበና እሞ፣ ኣብ ቅድሚኡ ከይንሓፍርሲ እንታይ ግበሩ እዩ ዝብለና ዘሎ? ንቕሑ። ሎሚ ኣቦና ኣይኮኑን ደቂሶም ዘለዉ፣ ንሕና ኢና ደቂስና ዘለና። ኣቦና ኣይኮኑን ጠፊኦም ዘለዉ፣ ንሕና ኢና ጠፊእና ዘለና። ንሕና ኢና ንሓቂ ክንደልያ ዘለና። ኣታ ደቂስካ ዘለኻ፣ ተንስእ፣ ተባራበር፣ ክርስቶስ ድማ እንታይ ይገብረካ እዩ? ኣታ ደቂስካ ዘለኻ፣ ንቓሕ፣ ተንስእ፣ ተባራበር። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ ግዜኡ መዓስ ምዃኑ ኣይትፈልጡን ኢኹም እሞ፣ ተጠንቀቑ፣ ንቕሑን ጸልዩን። እዚ ንኣኻትኩም ዝብለኩም ዘለኹ ንኹሉ እብሎ ኣለኹ። እዚ ቃል እዚ ንቐዳሞት ተነጊሩ፣ ንዓና ንገረና ኣሎ፣ ንብድሕሬና ዝመጹ ድማ ክንገሮም እዩ። ስለምንታይ? ህያው ቃል ኣምላኽ ስለ ዝኾነ። ኣቦና ቅዱስ እንጦንዮስ፣ እታ ግዜ መዓስ ምዃና ስለ ዘይፈልጥዋ፣ ኩሉ ግዜ እንታይ ኣለዉ? ረድ ኣለዉ። ተጠንቂቖም ኣለዉ። ነቒሖም ኣለዉ። ኣብ ጸሎት ድማ ተቖሪኖም ኣለዉ። ኣብነ እንጦንዮስ፣ ኣብነ እንጦንዮስ ክንብል ከለና፣ ኣብነ እንጦንዮስ ንምንታይ እዮም ደው ኢሎም ዘለዉ እዩ እቲ ቀንዲ። ንኣብነ እንጦንዮስ ኣይኮንናን ደው ኢልና ዘለና፣ እንታይ ደኣ ነቲ ንሶም ደው ኢሎምሉ ዘለዉ ሓቀኛ መገዲ ኢና ደው ኢልና ዘለና። እሞ ሓቂ ፈሊጦም ሓቂ ስለ ዘፍለጡና ክብሪ ግብኦም ዶ? ይግብኦም ወ። ከምቲ ሃዋርያ ጳውሎስ ናብ ሰብ ሮሜ መልእኽቱ ምዕራፍ 13 ቁጽሪ 7 እንታይ እዩ ዝብለና? ንኹሉ ዘዝግብኦ ሃብዎ ይብል። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ክንጽሊ፣ ሎሚ ክንምህለል፣ ሎሚ ናብ ኣምላኽ ክንቀርብ ከለና ነብስና እናረኣና ንቕረብ ናብ ኣምላኽ። እዚ ዘመን ሓቂ ዝተረግጸሉ፣ ሓሶት ዝተፈትወሉ፣ ወገነይ ወገንካ ዝበዝሓሉ፣ እንታይ ገደሰኒ፣ ንዓይ ይጥዓመኒ ዝበሃለሉ ዘመን እዩ ዘሎ እሞ ንጠንቀቕ፣ ንንቃሕ፣ ንጸሊ። ምኽንያቱ ኣምላኽና ክመጽእ እዩ። ዝመጸሉ ሰዓት ድማ ብጀካ ንሱ ዝፈልጣ የለን። ንሱ ግና ናይ ኩልና ሰዓት ይፈልጥ። ናይ ኩልና መዓስ ከም ዝወስደና ድማ ይፈልጥ እሞ፣ ክመጽእ ከሎ ደቂስና ከይንጸንሖ። ክመጽእ ከሎ ኣይፈልጠኩምን እየ፣ ጎይታይ፣ ጎይታይ፣ ክፈተና ምስ በልኦ፣ ኣብቲ ወንጌል ማቴዎስ ምዕራፍ 25 ካብ ቁጽሪ 1 ክሳብ 14፣ ነተን ብዕሽነት ዝተመሰላ ሓሙሽተ ደናግል እንታይ ኢልወን? ከቶ ኣይፈልጠክንን እየ ኢልወን። ካብዚ ከምዚ የድሕነና። እሞ ንኣምላኽ እፈልጦ እየ ኣለኹ እናበልና ንሱ ዘይፈልጠና ከይህሉ ንጠንቀቕ። ምስ ኣምላኽ ዘለና እንዳመሰለና ኣብ ካልእ ከይንህሉ ንጠንቀቕ። ንንቃሕ፣ ንጸሊ፣ ነብስና ንመርምር። ነቶም ኣቦና ዝዓጸዉ ዘእሰሩ እውን እኮ ኣብ ቤት ኣምላኽ ኣለና እዮም ዝብሉ ዘለዉ። መስቀል ኣብ ክሳዶም፣ መስቀል ኣብ ኢዶም፣ ኣስኬማ ኣብ ርእሶም እኳ እዮም ደፊኦም ዝኸዱ ዘለዉ። እሞ ንሕና ድማ ኣበይ ምህላውና ክንፈልጥ ይግብኣና። ንዘመንና ንጠንቀቐሉ። ንዘመንና ንንቅሓሉ። ንዘመንና ንጸሎት ደው ንበለሉ። ንመን ክሕሾ? ንዓና ክሕሸና። ንመን ክጥዕሞ? ንዓና ክጥዕመና። ነቦና እግዚኣብሔር ኣለዎም። ሳብ ሕጂ እውን ናይ ሰብ ዘይኮነ ናይ እግዚኣብሔር ስራሕ ንርአ። ብድሕሪኦም ብቕድሚኦም ዝመጸ ኩሉ ኸይድ ኣሎ። እግዚኣብሔር ግን ንሓደ ነገር ኣቐሚጥዎም ኣሎ። ሕጂ እውን ከም ሰብ ክንስከፍ ንኽእል፣ ስክፍታና ግን ናብ ኣምላኽ ንግደፎ። ኣቱም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ። ክሳብ ሕጂ ጾር ኣቦና ዝጸርካ፣ ሕጂ እውን ጾሮም ጽር፣ ስቓዮም ኣቕልል፣ ሕማሞም ፈውስ፣ ብርኮም ኣጽንዕ እናበልና ንኣምላኽ ጥራሕ ኢና ክንገድፎ ዘለና። እግዚኣብሔር ድማ እቲ ክሳብ ሕጂ ዘይገደፎም ኣይገድፎምን እዩ። እግዚኣብሔር ንዓና ገዲፍና፣ ንሕና ንእግዚኣብሔር ገዲፍናዮ ከይንህሉ ጥራሕ ንጠንቀቕ። እሞ እግዚኣብሔር ኣምላኽና ንዝሃበና ዕድመ፣ ነቲ ግዚኡ መዓስ ምዃኑ ዘይንፈልጦ ግናኸ፣ እንተ ፍርቂ ለይቲ፣ እንተ ደርሆ ነቆ፣ እንተ ንግሆ፣ እንተ ደቂስና ከለና ብድንገት ክመጽእ እሞ ደቂስና ከለና ከይረኽበና። እንታይ እዩ ድቃስ? ግንቡ ኢልና እንትስኦ ድዩ? ኣይኮነን። ካብ ስነ ምግባር ጠፊእና ደቂስና ከይንህሉ። እግዚኣብሔር ምስ መጸ ጽቡቕ ነገር ከይስእነልና። እግዚኣብሔር ናባና ቁልሕ ምስ በለ ሓደ ሰናይ ነገር ከይስእነልና እሞ ጥንቁቓት ንኹን። እግዚኣብሔር ኣምላኽና ጸሎትና፣ ለመናና፣ ጾምና ተቐቢሉ ናይ ኣቦና ጥዑም የስምዓና። ጥዑም ወረ ካብ መን እዩ? ካብ እግዚኣብሔር እዩ። እቲ ጥዑም ወረ ክንሰምዖ እንደሊ ዘለና ንመን እዩ? ንዓና፣ ነቦና ኣይኮነን። ኣቦና እሞ ጥዑም ወረ ምሸትን ንግሆን ካብ ክርስቶስ ኣለዎ። እዛ ዓለም ጫውጫው እናበለት ኣጽሚማህና ዘላ፣ ንሕና ኢና ጥዑም ወረ እንደሊ ዘለና። እሞ እግዚኣብሔር ኣምላኽና ኩሉ ነገርና ይለውጠልና። እቲ ግዚኡ መዓስ ምዃኑ ኣይትፈልጡን ኢኹም እሞ ተጠንቀቑ፣ ንቕሑ፣ ጸልዩ። ንጠንቀቕ፣ ንንቃሕ፣ ንጸሊ። ኣምላኽና እዚአን እዩ ካባና ዝደሊ። ምኽንያቱ ጥንቃቐ ተዘየልዩ ትሰምዖ ኣይትፈልጥን ኢኻ። ጥንቃቐ ተዘየልዩ ምስ መን ከም ትኸይድ ናብ መን ከም ትቐርብ እውን ኣይትፈልጥን ኢኻ ኢሉ። እሞ ካብ ሰብ ተጠንቀቑ ኢልና እንታይ ከም ትሰምዑ እውን ብትሰምዕዎ ኸ እንታይ ጥንቁቓት ኩኑ እውን ተባሂልና ኣለና። እሞ ብንሰምዖ ጥንቁቓት፣ እቶም ዘስምዑና ሰባት እውን እንታወት እዮም ክንጥንቀቐሎም እውን ይግብኣና። እግዚኣብሔር ንኹልና ልቢ ይሃበና። ከም ምሕረቱ እምበር ከም በደልና ኣይኸደና። ኩሉ ኩነታትና እግዚኣብሔር ይለውጠልና። ናብ እግዚኣብሔር ንጠምት፣ ናይ ሰብ እሞ ንሪኦ ኣለና። ዘጽብብ እምበር ዘርሁ፣ ዘጸልምት እምበር ዘብርህ፣ ዘጨንቕ እምበር ዘጸናንዕ ኣይንርእን ኢና ዘለና። ናብቲ ጎይታ ኩሉ ቆላሕ ንበል፣ ንዑ ኩሉ ነገር ቀሊል እዩ። ንቕሑ፣ ጸልዩ፣ ጥንቁቓት ኩኑ ይብለና ኣሎ እሞ ከም ቃሉ ክንነብር እግዚኣብሔር ይርድኣና። ከም ቃሉ ክንመላለስ እግዚኣብሔር ሓይሊ ይሃበና። ነቦና ድማ ስቓዮም የቕልለልና። ብዓይኒ ምሕረቱ ይጠምተልና። ዝሰምዖ ወረ ድማ ስለምንታይ ኢና እዚ ምህልላ ንገብሮ ዘለና ንሕና ምስማዕ ጥራሕ ኢና። እሱ ግን ኣብ ኩሉ ስለ ዘሎ፣ እንታይ ይግበር ኣሎ፣ እንታይ ይኸውን ኣሎ፣ እንታይ ወሪዱ ኣሎ፣ እሱ ስለ ዝርኢ፣ እሱ ድማ ስለ ዝዕዘብ ንዕኡ ሂብናዮ ኣለና። እሞ ስለ ኩሉ እግዚኣብሔር ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ድማ ጽን ኢሉ ይስማዕኹም። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ኣብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጸኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጸኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ እንተጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ኸፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ኸፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ኸፊታ ኣመስጊናቶ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ተቐማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ከነመስግነካ፣ ተጸበና፣ ክፉእ ወረ ተሰማዕና፣ ተኸበደና ድማ ብእምነት ናባኻ ብጸሎት ክንቀርበካ እምነት ወስኸና። ኣሜን። ቅዱስ እግዚኣብሔር ኣምላኽና፣ እንጽልዮ እንምህለሎ ዘለና ኩሉ ንስኻ ተቐበሎ። ኣሜን። ንስኻ ስምዓና። ኣሜን። ቅዱስ እግዚኣብሔር ኣምላኽና፣ ከምቲ ንሰምዖ ዘይኮነስ ከም ካልእ ክትገብረልና ድማ ንልምነካ። ኣሜን። ነቦና እግዚኣብሔር ኣምላኽና፣ ክሳዕ ሕጂ ብሓይልኻ፣ ብረድኤትካ፣ ብደገፍካ ኩሉ ነገር ንስኻ ኾንካዮም እዮም ጸኒሖም። ናይ ሰብ ካልእ እዩ ነሩ፣ ናትካ ግና ሰናይ ኮይኑ ክሳዕ ሕጂ ን16 ዓመት እግዚኣብሔር ኣምላኽና ብሕይወት ዝሓለኻዮም ንስኻ ኢኻ እሞ ነመስግነካ። ኣሜን። ሕጂ እውን ንስኻ እንታይ ይጎድለካ? ምሉእ ኢኻ፣ ኣብ ኩሉ ኢኻ እሞ ኩሉ ነገር ኣቦና ንዓኻ ኣሕሊፍና ንህበካ ኣለና። ኣሜን። እቶም ኣብ ልዕሊኦም ፍርዲ፣ ክሲ፣ ሕማቕ ነገር ዝነዝሑ ድማ እግዚኣብሔር ኣምላኽና ሕሹኽ በሎም። ኣሜን። ሕሹኽ በሎም። ኣሜን። መሓረምን መሓረናን እግዚኣብሔር ኣምላኽና። ኣሜን። ዝያዳ ኩሉ ድማ ልቢ ሃቦም እግዚኣብሔር ኣምላኽና። ዋላ እኳ ሕጂ እዛ ዓለም ናህና ተመሰለትና፣ መወዳእታ ግና ናባኻ ኢና እሞ ኣብ ቅድሚ ኣምላኽ እንታይ ሕጂ ክቐርብ እየ ኢልና ነቲ ዝሃብካና ዕድመ ከነስተንትነሉ፣ ሰብ ዘይኮነ በባዕልና ንነብስና ክንመዝነሉ፣ ውሽጥና ክንፍትሸሉ፣ ኣበየናይ መገዲ እየ ዘለኹ ኢልና ክንሓስበሉ ከነስተንትነሉ ንስኻ ሓግዘና። ኣሜን። ናይ ኣቦና ጸሎት በረኸት ረድኤት ድማ ኣይፈለየና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና በሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም። ኣሜን። እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ደብሩ ከሳቴ ብርሃን ኣንትሙ አበየ ካህናት ወአበየ ዲያቆናት ዕሩያን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ብርሃነ ሰማያት። እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም መሐረነ ክርስቶስ። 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 በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ኣብ ሰማይ ይዕረግ፣ እግዚኣብሔር ይቀበሎ። ኣሜን።